ብዘሕዝን መልክዕ ከም ተጋሩ ምስቶም ጽቡቕና ዘይደልዩ በዓልትና ብበዓልትና ኣብ ገመድ ጉተታ ኣቲና ኣሎ። ንትግራይ ዝምጥና ዝነበረ ሎሚ ገመድ ጉተታ ናይ ሕድሕድ ዘይኮነ በትሪ ምቅብባል እዩ። እንድሕሪ እቲ ምርኢቱ ግልፂ ዝኾነልና ኮይኑ ኣብ ገመድ ጉተታ ንድሕሪት ኢና ንስሓብ። ንድሕሪት ኣብ በትሪ ምቅብባል ግን ንቅድሚት እዩ። ዋላ እቲ ክትቅበል ወይ ክቅበል ዝኾነ ኣካል ኢድዩ ንድሕሪት ዝገብር እምበር ንቅድሚት እዩ። እዚኣ እያ ንትግራይ ዝግባኣ ዝነበረ። ስለ ዝኾነ ምትሕልላኽ በዚሑ ኣሎ። ውዕሊ ፕሪቶርያ ካብ ዝፍረም 2 ዓመት ሓሊፉ ኣሎ። ዘይነዓቕ ጽቡቕ ነገር ርግጽ ስለ ዝኾነ ኣብዚ ብሓንሳእ ኣሎና። ግን ብዙሕ ነገራት፣ ብዙሕ ነገራት ይተርፈና እዩ። መሬትናን ህዝብናን ገና ኣብ ትሕቲ ወረርቲ እዩ ዘሎ። ስደተኛታትና ኣብ ሱዳን ይኹን ኣብ ኢትዮጵያ፣ ተመዛበልትና፣ ዝተበታተኑ ስድራታት፣ ብጥሜት ዝረግፉ ወገናት፣ ኣብ ሓዘን ዘለዉ ስድራ ስዉኣት፣ ሕክምና ዘድልዮም ጉዱኣት ኣካላት፣ ብኣግባብ ዘይተጣየሹ ተሰናበቲ ሰራዊትና፣ ወዘተ፣ ወዘተ፣ ወዘተ። እዚ ኩሉ እዚ ዋዕላ ዘይተጸውዑ ዘሎ። እዚ ዋዕላ ከም ዝበልኩ ናይ ትግራይ፣ ትግራይ ኣዶ እያ። ተተካኢ ዘይብላ ኣዶ እያ። ትግራይ እንተዘይሃልያ ተጋሩ የሎናን። ተጋሩ እንድሕሪ ዘይሃልዮም ናይ ሃይማኖት መራሕቲ ንመን እዮም ክመርሑ? ናይ ፖለቲካ መራሕቲ ንመን እዮም ዝመርሑ ዘለዉ? ምእንቲ እዙይ ትግራይ ብኣግባብ ክንሪኣ ክንክእል ኣሎና። ቁዛሜ ትግራይ እወ የቐዝመና ኣሎ፣ መድሓኒት ግን ኣይኮነን። ካብዛ ቁዘማ ክንወፅእ ክንክእል ኣሎና። እዚ ኣንጻር ሓድሕድ በዓልትና ብበዓልትና እንገብሮም ካብ ዘሎና ገመድ ጉተታ ክንወፅእ ኣሎና። እንካብ ምትሕልላኽ ክንወፅእ ኣሎና። እቶም ጸላእትና እንብሎም ጽቡቕና ንዘይምነዩ ናይ ገዛ ስራሕ ባዕላቶም ይስርሑ። ናይ ገዛ ዕዮ ንሕና ክንሰርሐሎም የብልናን። ብዘሕዝን መልክዕ ኣይሽምባንያን ካባና ነቶም ጽቡቕና ዘይደልዩ ግዜ ተናዊሕዎም ዘሎ ይመስል። ውዕሊ ፕሪቶርያ ከይተተግበረ ክሓልፈልና ኣይኽእልን እዩ። ምክንያቱ ሕዚ ዘላ ንሳ እያ። ውዕሊ ፕሪቶርያ ከዓ ብኣግባብ ዝፍጸም ሓደ ኮይንና እንክንጓዓዝ ጥራሕ እዩ። እህን ምህን እንክንብል ጥራሕ እዩ። ኣተሓሳስባና ሓደ ይኹን ኣይበልናን፣ ኣይንብልን እውን ኣይከኣልን። ንኣተሓሳስባ ፍልልነት ናይ ዕብየት ናይ ልምዓት ምክንያት እዩ። ሕዚ ትግራይ ናብ ልምዓት ክትኣቱ እናተገበኣ ሰርቫይቫል ስትራቴጂ እያ ትቋመት ዘላ። ናይ ህልውና ጉዳይ። ከመይ ከ ሃለኻ ልምዓት የለ። ንምጽናሕ ጥራሕ ኢና እንዕቅን ዘለና። ክንድዚ ነዊሕ ግዜ ክወስደልና ይግባእ ነይሩ። ሕዚ ናብ ካልኦት እንድርብዮ ኩዕሾ የለን። በዓልቲና እዩ። ብተወሰነ መልክዕ ኣሎ፣ ግን ብዓብዩ ጋሻ ውሕጅ ዘጸግመልና ዘሎ ከም እሳተ ጎመራ ብኣናን ብውሽጥናን ዝወፀ ውሕጅ እዩ ክመላለአና ኢሉ ዘሎ። ምእንቲ እዙይ እዘን ሸውዓተ ትካላት ትግራይ እየን ኢልና ኢና እንኣምን። እንካብ ሲቪክ ማሕበረሰብ ትግራይ ወፃኢ ዝኾነ ኣካል ኣብዚ ዘሎ ይመስለኒ። ንግዲ ነጋዶ ብዘይካ ሸማቶ ህልውና የብሎምን። መራሕቲ ፖለቲካ፣ መራሕቲ እምነታት ብዘይካ ሰብ ዋጋ የብሎምን። ንኣዕዋፍ ኣይኮናን እንሰብኽ። ምእንቲ እዙይ ትግራይ ሓሚማ ኣላ። ሓኪም ኣድልይዋ ኣሎ። ካብ ካልእ ዝመጸ ሓኪም ኣይኮነን ዘድልያ። ብደቃ እያ ክትሕከም ዘለዋ። ብደቃ እያ ክትእንብት ዘለዋ። ብደቃ እያ ኣዮኺ ክትበሃል ዘለዋ። ንሓንቲ ሰከንድ እሞ ሕሰቡ፣ ትግራይ ዘይብልና ንሕሰብ እስኪ። ከም ተጋሩ ትግራይ ዘይብልና፣ ኣይሽምበና ብትግራይ ሃሊና፣ ኣብ ወጻኢ ዘለዉ እውን ንሓንቲ ደቂቃ ክሓስቡ ኣይኽእሉን፣ ክርእዩ ኣይኽእሉን ንባዕሎም። ኣብዚ ጸገም ኣሎና። ካብዚ ጸገም ንውጻእ ኢና ንብል ዘሎና። ዕዉር ንዕዉር እንተመሪሑ ኣብ ጉድጓድ ይኣቱ ይብል ጥዑይ መጽሓፍ። ብኸምዚ ኣይኾንን። ምእንትዙይ ሽማግሌታት ዓዲ፣ ናይ ሃይማኖት መራሕቲ፣ ምሁራን፣ ናይ ሰራዊትና ኣመራርሓ፣ ነጋዶና ሕስብ ነብል። ካብዚ ክሻብ ክንደይ ክንቅጽል ንኽእል ብዚ ዘሎናዮ ኩነታት? ገና ወገንና እኮ 15 ኪሎ ስኢኑ፣ ዕለት እንጀራ ስኢኑ ኣብ ምስቃይ እዩ ዘሎ። ትግራይን ተጋሩን ከይሃሎና ፖለቲካ ትርጉም የብሉን። በቃ። እንካብ ፓርቲ ፖለቲካ ትግራይ ትዓቢ። እንካብ ኣባላት ውድባት ፖለቲካ ትግራይ ትዓቢ። ከመይ እንካብ ትግራይ ዝወፁ እዮማ? ትግራይ ከፊላ እያ ሙሉእ ዕድመኣ። ሎሚ ግን እቲ ዝተኸፈለቶ ምምላስ ይትረፍሲ የቐንየልና ክንብላ እውን ኣይከኣልናን። ምእንትዙይ ከየንውሓ ትግራይ እያ ናይ ሎሚ ክብሪ ጋሻና። ትግራይ ኣደና ካልኣይቲ ዘይብላ፣ ግን ተሓሚሳ ዘላ ትግራይ፣ ሓሚማ ዘላ ትግራይ። ግን ከም ናይ ሃይማኖት መራሒ፣ እስመ በተስፋ ተኀድር ነፍስ፣ ተስፋ እንተቀቢጽና የሎናን እሞ ተስፋ ከይንቐብጽ። ብዙሕ ግዜ ኢለ ኣለኹ፣ ካብ ሰለስተ ነገር ሓዲኣ ክትመጽእ እያ። እታ ዝሐሸት ክትመጽእ ግን ናይ ኩላህና ስራሕ ከድሊ እዩ። ኣብዚ ተኣኪብና ዘለና። ደሓር እወይ ፎርወርድ ንቅድሚት ካብ ዝብል ክርኣ ኢና። ሎምን ጽባሕን ዝውዳእ ኣኼባ ኣይኮነን። ክሻብ ትግራይ ዝሓልፈላ። ናይ ግድን ቃልሲ ክቕጽል፣ ሰላማዊ ቃልሲ። ምእንትዙይ እዛ ትግራይ ኣብ ጭቃ እንተሃልያ ስሒብና ነውፅኣያ እሞ ንሕፀባ፣ ኣሒምዋ ዘሎ ትመስል እሞ ንሓክማ፣ ሓዚና ዘላ ትመስል እሞ ነፀናንዓያ፣ ተስፋ ቆሪፃ ዘላ ትመስል እሞ ተስፋ ንሃባ። ሓደ እቲ ኣብ ጸገም ኣትዮም ኣብ ጸገም ዘእትዉና ዘለዉ ናይ ፖለቲካ ኣካላት ከም ክልተ ደርሆ ትብኢስ ነይሮም ምስ ደኸሙ ክወድቁ እዮም። እዚ ኣይንምነያን ንትግራይ። ምክንያቱ ኣሞራ ክመጽእ እዩ፣ እተን ዝወደቃ ክልተ ደራሁ ዝበልዕ። እዚኣ ምርጫና ኣይኮነትን፣ ግን ትከኣል እያ። ካልኣይቲ ትሕነቕ ኣላ፣ ትሕቀን ኣላ ከም ላጋ። ጠበቅ ጸባ እንተዘይሓሊፍዋ ልኻይ ክወጻ እዩ። ጽቡቕ ነገር ክወጻ እዩ። ግን ጎድኣ ክህሉ እዩ። እዚኣ እውን ምርጫና ክትኮን ኣይትኽእልን። ዝበዝሑ ሰባት እዚኣ ዝደልዮም ዝመስሉ። ዕርቂ ዝጸልእ እንተሃልዩ እዚኣ ዝጽበ ዘሎ ማለት እዩ። ኣይትኾንን። እቲ ጠበቕ ናይ ጸባ ዝበልክዎ ናይ ጽቡቕና ዘይደልዩ ኢድ እንተኣትይዋ ማለት እዩ። ሕቑን ውዒልካ ልኻይ ጠስማ ይወጻን። ሳልሰይትን እንምነን ናይ ነስርሕ እውን ዝኾነት ልቦና ሂብዎም ተግሳጽ እንተሰሚዖም፣ ምኽሪ እንተሰሚዖም፣ ዕረቑና ንዘይበለ ኣካል ኣይንዓርቕን። ክዕረቕ ዘይደለየ ኣይዕረቕን እዩ፣ ናብኡ ኣይከናን። ተግሳጽን ምኽርን ግን ናይ ግድን እዩ። ናይ ግድን እዩ። ቅዱሳት መጻሕፍቲ እውን ዝብልዎ እዩ። ምኸር፣ ክልተ ሰለስተ ወሲኽካ ምኸር፣ እንተ ኣብዩ ንዝምልከቶ ኣካል ንገር፣ ወግዝ እዩ ዝብል። ናብዚ ዘይከብጽሑና ተስፋ ንገብር። ምእንቲ እዚ ብግልጺ ናይ ፕሪቶርያ ውዕሊ ዘይተፈጸመ፣ ኣብኡ ዝነበሩ ብዛዕባኡ ዘጽንዑ ጽሑፍ ከምጽኡልና እዮም። ጽሑፍ ብጽሑፍ ገይሮም ክነግሩና እዮም። ናይ በዓልትና ጉድለት እዩ። ናይ በዓልትና ጉድለት እዩ። ምእንቲ እዚ ንተኣረም፣ ንተኣራረም፣ ንመዓራረ፣ ንመኻኸር። ትግራይን ተጋሩን ማእኸል ዝገበረ ስራሕ ንስራሕ። እዚኣ እያ እታ ናይና ምኽሪ። ንነግር ሂ ወይ ንዘብጥ እዩ። ብፍላይ ከም ናይ ሃይማኖት መራሕቲ ንነግር ኣይንዛበጥን የብልና። ንሕና መሳርያ ሓይሊ የብልናን፣ ገንዘብ እውን የብልናን። ንሕና ዘሎና ናይ ህዝቢ፣ ንህዝቢ ዝሰምዕ እዝኒ፣ ልቢ ህዝቢ ዘንብብ ኣእምሮ ኣሎና። ምእንቲ እዚ ህዝቢ ከምዚ ይብል ኣሎ ክንብል ኢና ኣብዚ ዘሎና። እንደገና የቐንየልና ብምምጻእኹም፣ ክብረት ይሃበልና። ንዋዕላና ናይ ኩላህና እያ። ደሓር ዝምልከት ኣካል ክብል እዩ፣ ግን ኣብዚ ድሮ ትርእዩ ዘለኹምስ ኣብዚ እንታይ ይገብር ኣሎ USA ዝብል ከይዝህሉ ብፋይናንስ ዝሓገዘና ኣካል እዩ። እሞ ዘይና ኢና ኣሜሪካ እኮ USA። ምእንቲ እዚ እግረ መገዱ ንኦን ንኻልኦትን ነመስግን። መድረኽ ዝመርሑና ዘለዉ ኩልኹም ኣብዚ ዘለኻትኩም የቐንየልና። ሰናይ ዋዕላ ይግበረልና።